ሰላም ሰላም ኩላትኩም ተኸታተልቲ እዛ ቻነል፣ ሎማዓንቲ ሓንቲ ሓጻር ዛንታ ሒዘልኩም መፂአ ኣለኹ። ሰናይ ምክትታል። መተርኣስ ዘይነጠርካስ ሓጹር ክትዘልል። ናብ ሓደ ዓዲ ዝገይሽ ዝነበረ መንእሰይ ኣብ መንገዲ ስለ ዝመሰዮ ለይቲ ብኣራዊት ከይብላዕ ናብ ጥቕኡ ዝነበረ ዓዲ ኣላጊሱ ክሓድር ብምውሳን ኣብ መንገዲ ዝመሰየኒ ጋሻየ ኣሕድሩኒ ኢሉ ናብ ሓደ ህድሞ ኣላጊሱ መሕደሪ ሓተተ። እቲ በዓል ቤት ሰብኣይ ኣዝዩ ሕያዋይ ስለ ዝነበረ ኸኣ መርሓባ እቶ ኢሉ ተቐቢሉ ማይ ንእግሩ ቀረበሉ። ቁሩብ ምስ ኣዕረፈ እውን ድራር ቀሪብሉ በልዐ። እንተኾነ ግን እቲ በዓል ቤት ነቲ ጋሻ ዝኸውን መደቀሲ ኣይነበሮን። ድሕሪ ብዙሕ ምውሳን ግን ኣብታ ጓሉ ደቂሳትሉ ዝነበረት ንእዲ ምስኣ ክድቅስ ወሰነ። ኣብ መንጎኦም መፍለይ መተርኣስ ኣቐሚጡ ድማ ቦታ ስለ ዘይብልና ምስ ጓለይ ደቅስ ኢልዎ ናብ መደቀሲኡ ኸደ። እቲ ጋሻ መንእሰይ ኣዝዩ ውዑይን ምስ ብዙሓት ኣዋልድ ዝዞረን ምስ ምንባሩ ምስታ ጽብቕቲ ጎርዞ ምድቃሱ ኸኣ ከተሓሳስቦ ጀመረ። ናይቲ ሰብኣይ ልውህናን እምነትን ግን ዝኾነ ከም ዘይሓስብ ገበሮ። ደቂሱ ሓዲሩ ንግሆ ኣመስጊኑ ናብ መገዱ እናተበገሰ እታ ምስኡ ዝሓደረት ጽብቕቲ ጎርዞ ኣብ ገበላ ኮይና ዝኾነ እናሰርሐት እቲ ጋሻ ሓጹር ዘሊሉ ክኸይድ ረኣየቶ። "መን ሽምካ?" ኢላ ብምጽዋዕ መተርኣስ ምዝላል ስኢንካ ዝሓደርካ ደኣ ከመይ ኢልካ ነዚ ሓጹር ዘሊልካዮ ኢላ ተዋዘየቶ። እቲ ጋሻ ግን ዝኾነ ናይ ንዕቀት ስምዒት ኣይተሰምዖን። ከምዚ እናበለ ግን ከረድኣ ፈተነ። ኣብ ህይወተይ ብዙሓት ደቂ ሄዋን ኣንቢዐ እየ። ምናልባት ከም ስንፍና ሓሲብክዮ ከይትኾኒ፣ ካብ እምነት ዝዓቢ እሱር ቤት ግን የለን። እቲ ኣቦኺ ኣብ መንጎና ዝገበራ መተርኣስ ዘይኮነት ሒዛትኒ ሓደራ እምነት ናይ ኣቦኺ እዩ ዓጊስኒ ሓዲሩ። እምነተይ ስለ ዝዓቀብኩ ኸኣ ሕጒሰ ኢሉ ቻው ኢልዋ ኸደ። ሓደ ሓደ ሰባት ዘይምኽኣልን ምግዳፍን ክትሓዋውሶም ትርኢ ኢኻ። ምግዳፍ ወይ ምቑራጽ ዘይምኽኣል ማለት ኣይኮነን። ሰብ ዝኽእሎ ዘበለ ኩሉ ኣይኮነን ዝገብር። ክገብሮ ዝግባእ እንተኾይኑ እዩ ዝገብር። ሰብ ከእዊ ስለ ዝኽእል ጥራይ ስቕ ኢሉ ብዘይ ምኽንያት ከእዊ ማለት ኣይኮነን። ሰብ ክበልዕ ስለ ዝኽእል ጥራይ ኩሉ ዓይነት ምግቢ ዝበልዕ ማለት ኣይኮነን። ሰብ ክኽደን ስለ ዝኽእል ጥራይ ዝኾነ ልብሲ ይኽደን ማለት ኣይኮነን። ሰብ ዘረባ ስለ ዝኽእል ጥራይ ኣፉ ዝሃቦ ክዛረብ ኣለዎ ማለት ኣይኮነን። ነቲ ክገብሮ ዝግብኦ ጥራይ እዩ ዝገብር። ካብዛ ዛንታ እውን እቲ መንእሰይ ነቲ መተርኣስ ሰጊሩ ነታ ጎርዞ ክረኽባ ምኽኣል ስኢኑ ኣይኮነን። የግዳስ እምነት ናይ ኣቦኣ ሓላፍነት ስለ ዝሰከሞ እዩ። ካብ እምነት ዝዓቢ እሱር ቤት የለን ክብል እውን ሓቂ እዩ። ስለዚ ካብ እምነት ዝዓቢ እሱር ቤት የለን። ኣብ ዝኾነ ይኹን ትገብሮ እምነት ይሃልኻ። የቐንየለይ። Thank you። ትርጉምን መብርህን ፍሻለ ሃብቶም።